بل تكالي خاي هدير كان كفلني كندا يزخفلكي شدشت مئتي يرفع كم تقول سبزعاتو بس حرام بحرين عاتم أحمكن تخيل نفس حبي لم لعل تحت قبل أنت وانا حموشت عمد وانا حلفة ترد عن عبزان حموشت عمد نتوصل حلوك عرفكن دارجا يسرع 4 ساعات يسرح أنت بالكو ممكن أن يكون أن عم حبر حياتكم قال فتسيما يحوس أنا بركن كنزب أنت هنا أنت رفع حاجز قال خدبر أنت زيكم بدي قال نقال توسخ نجر أو تعرف اللي كان وزعته عشحات كذا تتسجمكن بركايا كامتم بزي أكن أبارات تستيو أي ستي كامتم فاشل مساز خبر كدام تجمع خدنا يتخدمكو كو حلال قدنيوم هجي خوينا كحسب كله كل تغيير سران جامعين يراناني نأن دابر رحم خدانيوم أقوال درجة أنت متسينون ولو كأبتي زلخو كدام بزحات عدد أنت نبرام نفوس مخلوكا كل حيلين فلت أن بكال أزراربا أوشت حموشت أمد والحدا سجاركب أفتسمكن سجاركب أنت يلوسب أنت زحتني عند أكبر كال أنت متفاهكن ولا نمنتي ترح نفسا أنت زرخبا أبتسأت سنتي زل أي مثل النيروم ليزخون دوال أنت رفو خمس خما يسمو كان ترح انبار بكال فتسينا حاسبا يفلت أن كرم حموشت أمد مالت كرمنا بيربع مثل جنا وطر زويل ولا بخدان استشفنا أطبقات ذكر أخلو كمان رسنسن زلن نيرو زكون هيوت بكمزي اندا أتصال حدا جزي دارغانا بشارشة أمتي اندا تقرب كلهم سدري أتاو ديمو علي نافقنا كاكم بس أنا اندا بلو مسرب بشوني كقيدو سنكم مكان حقاتهم وراي سرحي كجبر دويلة أنت تبحيلة مهل أكتب مستدركو باتحكم دون نبال كابكلت زيت حلفن وهيك آني دحري سلست ورحي نأسرت طرحيم جناح مكاث مخانو سلست رد أني ولا دعي دحر انبر ولد سدراي رئي مستملسكو بزح من نقاحي نقر تام حيرس لازم تساقو هيوتي كم بحادش كاني عن تقارني زنبركو زبقو أزلهم كداون تيت رانيفة بهوتي لما جمرتات زي نامنا فارد كديب تبقسكم ولو دفار إلى النفس كل جزي أماكوا أنتقنكو يا قداس أبتوشت معرفون فرتقنا كان فلما يمت أن دنبر كم بالهن لتكون كنا نحوة تمكرو يسلزولكو بزح قداي قبر كلهم بر فلوتي مسكين ودي لم يكون دنبر بركبل سرع بزبلهم كم زي بتسحلن جنا دحر كان ديناتهم من أي كبلو تنفاسهم كساكتو تسأتل اللي زيت سعارو سدراي كرأبقاهم حانتي زبالكو نقر أنت نيرا حق زربا نسمع عنك عريرة تمسكن عملاقيم سبه زنافق أمسنا نيرمو أرأي مسعبالكم قدي نهيتي استعاكا ونافقات كينو نبقات حنق نقبلني يا قداس كمودمت أن كتاب سلزنا بلني بحيل إنه تسحيب عقدكم أدعموا أنت علىنا نابتي أقدم استخرخومو سدرك بإرتاك أقدموا مزعاتو جيست حوسا محانا ساعات أسرتا نمشتي أو بسحي دكاونيرون يا قداس جدا من سدرك ألل سلزلني كأعرف كمان يقولكم كم أيلا أدعموا كألل حدركم نتصبحت ونا أتحسوني دحر قطر صحي عمد العادة السئم هذا كمان أبجح قال ما جوسد سلز ولا نبر كم أيلا أنت زوج حمي سلعهم نبركا لما جمرت أجز أوف إلى بزي سرح كويا سلز دكسكم بزخنا إلى كانوا حكم ناس دري عبوتو كله نابت زجات أمني بقيت أمكازكم سبالي سخدكم قدايك بلوكم نأنا ينزلنا قايلون ماشين هم أتوا دحر سلست معلتي ناب حدا باري وسلونين اعتبار بمزح دق عنستيون دق أتبعاتين زعلق لغيون عم نص كفت أولا بيجا كان عنبر ود مسقال قال ملي خاطر إيه
ዳርጋ ጥራሕ ነፍሰን ክትለን ትኽአልዱን ናብዝ ናብትን ክብላ ተዓዘብኩም ከም ትዕዝብተይ እንተኾይኑ ነብሰን ሂበን ገንዘብ ዝቐበላይን እምበርከ መዘዝ መፀን ዝወፀን ሕገግ ብላ ስለ ዝነበራ ጸኒሑን ከም ሰምዓኹ ኣብቲ ገዛ ተቆፂረን ከም ሰርሓ ዝደለይ ሰብ ሒዝዎን ይኸይድ ወይ ከዓ ኣብቲ ውሽጢ ባር ዘሎ መደቀሲ ክወስዱን ይኽእል እዩ ሽኡም በኣር ግዲ ሓንጎለይ ዝተፈላለየ በብዓይነቱ ቆራፅ መራፅ ዝተኸደነ ኣዋልድ ደጋጊሙ እዩ ዘሕሰብ ሓሲቡ ስምዒተይ ከይተፈለጠን ድሕር ክንደይ ዓመታት ክለዓለን ጀመረ መላእ ኣካላተይ ተነቃቂሑ ግና ዋላ ናይ ትሰተኹ መስተ ክኸውን ይኽእል እዩ እተን ኣዋልድካ መን መሪፅወን ጽባቐን መወዳደርቲ ኣልቦ እዩ ሓቂ እዩ እቲ ባር ክንዲ ገለ ክንሱ ብወዳት የዕላዊት ቦታ ክሰዓኑ መቼም ሸዓ ዓይኔ ሓፂበ ስምዒተይ ኣነቃቂሐ ተዘናግኤ ናብ ስድራይ ተመለስኩ የግዳስ እንታይ ከም ዝኾንኩ ንጽባሕቱ ቀሲነ ኮፍ ክብል ኣይከኣልኩን ኩሉ ነፍሰይ ኪድሕ ናብ ዝኾነት ጓል እንዳበለ ደፋፍዓኒ ብፎኸወይ ጓል ኣብ ጥቃይ ዘላ ክንሳን ዋላ እቲ መንደቕካ የተረፈ ጓል ኮይኑ ተረኣየኒ ስምዒተይ ብጣዕሚ ይሓወፀኒ እንታይ ዝኾን ዘለኹ እንዳበልኩ ነፍሰይ እኳ ከረጋግዕ እንተፈተንኩ በይን በቃ ብሕፅር ዝበለ ኮፍ ከልዓኒ መወዳእትኡ ነዚኣ ፍታሕ ናብቲ ናይ ገንዘብ ከይደ ነፍሲ ምርግጋእ እዩ ስለ ዝበልኩ ናብቲ ተዘናጊሙ ዝነበርኩ ባር ከይደ ሓንቲ ቢራ ኣዚዘ የማን ፀጋም ደጋጊመ ተዓዘብኩ ኣቤት ጽባቐ ቁንጅና እንታይ ሞያ በስ እንዳበልኩ ካብ ሓንቲ ናብ ሓንቲ ክናጠር ከይፀዋዕኳ ከለኹ ሓንቲ መሰስ ኢላ መፅያ ኣብዚ ኮፍ ምባል ይፍቀድ ድዩ በለትኒ በማሕርኛ ጌራ ቁርብ ማይ መስተይ ዝኾነ ቋንቋ ኣለኒ እወ በልኩ እንኮላይ ርእሰይ እንዳነቕነቕኩ በቲ ናታ ቋንቋ እንዳሰሓቐት ኮፍ በለት እሞ ስቂላ ክትዕዘበኒ ድሕሪ ምጽናሕ ጋሻ ከም ዝኾንኩ ሓበረትኒ ኣትወ እንዳበልኩ ብውሽጠይ ዝኾነ ክትሰቲ ንስተወከስኩዋ ሃረይ በለት ኩኑን በቲ ዘለኒ ክደራገም መዓረ ሽኮረይ ክትብሎ ብቋንቋ ክንዋሓድ ጊዜ ይወስድናን እሞ ከመይና በለት ሰተኮ መስተ ኣድዩ ትቁፀሮ እንታይ ከመይና ንኺድ እምበር እንዳበልኩ በቲ ዝተረዳዳናይ መሰረት ናብ ካልእ ሆቴል ሒዛት ንኸደት ኣብ ዓራት ክንድይብን ናብቲ ጉዳይ ክንኣቱ ጊዜ ይወስድናን ሰብነተይ ሓዊ ከም ዝተዘርኦ ጽቡቕ ጌሩ ዝፍለጠን ነይሩ ሓዊ ብሓዊ ከዓ ቃል ዝብል ናይ ስምዒት ክዳውንታ በብሓደ ኣውፂዓ ከምታ ፍጥር ክትብል ከላ ምስ ኮነት እሞ ኣይቅፅለኒ ዘይተረዳእኩሞ ይረዳእኩም ዘይተረዳእኩሞ ግን ኣይትረፈኩም ንዝኾነ ምስታ ምጭቱ ጓል ድሒረስ ደጋጊመ ዝግበር ምስ ገበርኩ ተብኣታይ ድቃስ ሒዙን ሕልም በለም ኣብቲ ሰዓት ዘለኒ ዘበለ ጓሕጊሕ ሒዛቶ ክትስወር ትኽእል ነይራ እምበርከ ዋላ ፈንጂ እንተዝትኮስ ከማን ኣይምስተሰኣኹን ነይረ የገዳስ ድሓንቲ እታዩ ዓለቱን ድሕር ክንደይ ክትከይድ ስለ ዝደለየት ሕሳበይ ከፈለኒ ምስ በለትኒ ዘረባ ከይብዛሕኹም ልዕሊ ዝሓቶ 3 እፅፊ ምስ ሓብክዋ ዝተሓጎሰቶ ተሓጓስ ክምሰብልኒ ኣብ ዝኾነ ሰዓት ምስ ትደሊ ደውለለ ኢኻ ኢላትኒ ቴሌፎና ገዲፋ ኣብ ኣፌስ ኢማ ታክሲ ክሰደልካይ ክትከይድ ኣብ ዘለኻሉ ሰዓት ንገረኒ ወሲኻ ተኣዝረት በቃ ካብዛ መዓልትኞ ንስድራይ ዳርጋ ኣብ ጸልማት ዝጠፍአ መርፊዕ ኮይኖም ኣታና ቤኻ ትኸይድ ዘለኻ የዕልና ኣባ መን ክሰምዖ ኣይ ዘይልመድ እንደ ግዲ ለሚደ ኣለኹ ንእሽተይ ትሳለጥ ናይ ስራሕ ጉዳይ ስለ ዘለናትኒ መምክኒተይ ንሕና ዘይንፈልጦ ስራሕ ዳ እንታይ ኣላ ኣቦይ ኣደይ ንስኹም ኣይኮንኩም ኣነ ንበዓለይ እንተዘይፈልጦ ክንደይ እኳ ደስ ዝበለኒ እንዳበልኩ ምስ ውሽጠይ ቀልጢፈ ክምለስ እንዳበልኩ ብኣጊረ ሽርብ ናበይ ዶ ትብሉ ትሕሉም ናብታ ጓል ናብ ኣይ ዝድውል ብሓጎስ መፅያ በዓለ መሪሓ ናብ ዝኾነ መደቀሲ ዘሎ ቦታ ትወስደኒ በቃ ንሰቲ በብዓይነቱ ዝተፈላለየ ዓይነት መግቢ ንበልዕ መወዳእቱ ከዓ ክሳዕ ፈገ ዝብል ድሌተይ ምስ ኣገበር
መዓልቲ በዚ ትውዳእ መሊስካ ከዓ ንፅባሓይቲ ትድውል ካብ ከተማ ውፅኢልና ንኸይድ ትበልዕ ትሰትሽ ናብ ዓራት ንሳን መልክዓን ቁመንዓን ብኸመይ ናብቲ ስራሕ ከም ዝኣተት ከማን ንደኢ ምዝኾነ ናይ ከሙታት ግና ግርም ተመክሮ እዩ ዘለዋ ንወዲ ተባዕታይ ከመይ ጌራ ትሕዝን ትእግሞ ኣፀቢቓ ትፈልጥ ክዳውንታ በብሓደ እንዳውፅአት ናብዝን ናብትን ክድርበ ኮላ መችም ንሳን ከከንዲ ፓፓዮ ዝኣክል ኣጥዋታት ተደማሚሩ ካብዚ ኒኖም በዓልኹም ኣለእዎ ኣብዚ የተደለየ ጉዳይ ከይነኣቱ በቃ ተታሓየስካ ናብቲ ጉዳይ ንግዚኡ ዝተኻረኽዋት ሰበይቲ ክሳብ ትመስለኒ ኣብ ዘለኾ ሰዓት ግዜ እንዳፀዋዕኹ ድላ ይገብር ወረ ሰበይትኻ ስኳ ምናልባት በምሕማቕ ዘለኹ ትብለካ ምስኾነ መዓልቲ ብመዓልቲ እንዳተኻኸለ ክመፅእ ከሎ ግና ብኡ መጠኑ ጁባይ እንዳገሎ መፅኡ ኣብ ውሽጢ ክልተ ሰብ ምስኣ ጥራሕ ዘጥፍኣኮ ገንዘብ መን ይቁፀሮ ግና ካብ ተግባረይ ክቆጠበ ተረኣኹን በዚኡ ኣታወዳይ ንኣኸይላ ዳይኮና ካብ ዓድና መፂና እዋ ናበይ ካ ሽረብ ትብል ዘለኻ እንዳበለት ኣደይ ክትገንሓኒ ምሽ ኣለኩም ኣልኩ ክብል ተረባረና ጓለ ሕማቐ ወልፊያ ኩናትኒ በቃ ካብ ምስድረ ምስኣ ክህሊ ይደሊ ነዛ ምስኦም ዘይጠማ ግዜ ኮፍ ዝብላ ብጣዕሚ ኣቕለይ ዝፀበኒ ኣማኽነ ይወፅእ ሽዑ ናብታ ጓል ይድውል ተታሓዝና ኣለምና ንርኢ ስጋ ይረክብ ኣብ ዝተራኸብናላ ደጋጊማ ኢና ንፍፅም ከተሓቕፈካ ከላ ተፈለያ መፃካን እዩ ብኡ መጠን ዝፈስስ ገንዘብ ግና ዘባይሉን እዩ ዝረአየኒ ግና ምዝንጋዕ ምድቃስ እዩ በቃ ከምዛ ተኣሲሩ ዝተፈታሐ ከልቢ ፋሉ ተቐይረ ሕጂ ኮይነ ክሓስቦ ከለኹ ኣብ ምንታይ ህይወት ኣተይ ከም ዝነበርኩ ብጣዕሚ ዘገርመኒ ብዝኾነ ኣሪሽ ኮሬ እንዳበለት ክተዘንጋዕኒ ኣነ ከዓ ናብኣ ደጋጊመ ክድውል ናይ ምብጋስ ሰዓት ኣኺሉ ዘይኮንኩን እምበር ሓደ ወርሒ እንተዘይስኸ ምፀላዕኹን እንታይ ጌራትለይ እንድአ ንሳ በዓላይ ጥራሕ ትፈልጦ እንተ ኣነ ግና ምስ ስድራይ ክፈላለ ዘይከበደኒ ካብኣ ግና ፀላዕላዕ በለኒ ስድራዊን ከም ዘይተሓገሱ ኣይሰሓትኩም ንምዃን ሓቆም እዮም ምስኦም ክንደይ ዝኾን ግዜ የሕሊፍካ እንተትብሉኒ ስቕጥዖም ምስ መኽለኑ ንባል ሓየሽ የግዳስ ኣመና ከም ዘጓሕኽዎም ዘይከሓደ ሓቂ እዩ ጓለ ከም ዝኸይደ ኣይፈለጠትን ናይ መወዳእታ ምሸት ኣብቲ ዓራት ጠንቀላላ ክብል ምስ ኣምሲ ሓዲረ ንፅባሒቱ ብሓባር ወፂና ካብቲ ዝግባእ ንዓሊ ሕፍዝ ዝበለ ገንዘብ ሂበ ክድውለላ ምኾነ ሓቢረ ብደወይ ካብ ቅድመይ ክሳብ ትስወራ ፋነኽዎም ኣብ ሂወታ ሙሉእ ዘይርሳዕ ተዘክሮ ከም ዝገደፍ ኩሉ ኣይስሕቶኒ ምናልባት 1000 ዓመት ንበር እንዳበለት እውን ትምርቐኒ ትህሉ ምዃን ከመይ ዘይትምረቕ ምሳይ ትበልዕ ትሰቲ ክዳን ይኸድና ኩሉ ወፃኢታት ሸፊነ ገንዘብ ሂበ እንዳፋነኮ ደኣ እዚ ኸማን እንታይ ኣለወስከ ነቶም መሳኺን ዝልምኑ 500 እንተዝህቦም ዝኾነ ገዛ ተመሊሰ ንብረተይ ጠራኒፈ ንስድራይ ብሕዝኖም ከለው ተፋኒ ድሕሪ ሓደ መዓልቲ ናብ ነፋሪ ደየብኩም ልክ ምስ ደየብኩ ኣብ 10 ደቂቕ ግና ዘጥፍኣኮ ገንዘብ ፀፅቦ እንዳበለ ሕልናይ ክወቕሰኒ ጀመረ ተቆፂሩ ዘይወዳእ ገንዘብ ከዘጥፍኣኮ ኣይስሕቱኒ የግዳስ ንነፍሰይ ክዕሽዋ ስለዝነበረኒ ዘይመፅቡ ግዜ ሕሊፈ ከዘናግዕ እንዳበልኩ ክዳዓስ ፈተንኩም ኩሉ ግና ፈፂሙ ክሰደኒ ስለዘይከኣለ በብሓደ ክፅፅቦ ምስ ጀመርኩ በዓለይ ኣጥፊአ ክንሰይ ሰንበርኩ ክንደይ ዝኾነ ይትበሉኒ ኣብ ኣንከለና ብድብሉ የግዳስ መቁፀሪ ዘይብሉ ምዃኑ ክሕብረኩም ይፈቱ ነዚ ገንዘብ ብሓደ መዓልቲ ከምዚ ኣከብኮ ይፈልጥ ኣብ ውሽጢ ሓደ ወርሒ በቲን የምፅእ ግና ከይተሓሰበኒ ኣይተረፈን ዕርቃነ ተሪፈ እንተበልኩን ምግናን ኣይኮነንን ነፋሪት ኣብ ዝቕመጠሉ ሃገር እንዳቀረበት ክትመፅእ ከላ ብኡ መጠኖም ጣዓሳይ እንዳበረኻ መፅኡ ወረደ ምስ በልኩሞ እንታይ ዓይነት ሂወት ይፅበየኒ ከም ዘሎ ስለ ዝፈለጥኩ እንዳበልኩ ዘይወፅእ ጣዓሳ ኣብ ዘባነይ ተሓንጊጠ ሻንጣይ እንዳጎተትኩ ንገዛይ ኣብዚ መገሻ ክልተ ነገር ከሲረ ስድራይን ገንዘበይን ንዓይኖም እዚ ኩሉ ተጓዒዞም ከምዛ ዘይመፅኡ ዋላ ሓደ ግዜ ዘይመሃበይ ናይ ጌጋ ንእሽነት እዩ
اتخالق آزت فأكو جنزب زخون سبح هوايكم محرك خلالهم مسب آيت الزناقة كتلو آيت خلنها يقداس اتنقبرو زبالة بآقام باقوابن قدامنا تكو حفظ قبو قدامنا اندحبنا كاوس ترفقها دقاس إنا زآكمنا يجنزب أكن دقم نقر نقرلو أمستن عرجن كنتفهمنا أنا زتفقاكو جنزب بزيك العالم وستيها جازا حجازا علمسك ألكو جنا استخعاوس لزي حفاس بدحرجين كيفأو كتنقا كمزل مس نفس ترادئي حق زراواون انتاي كدقم ازخلو كما حبر حيوت تعالي زآككو جازا آيسون سالستي بتاتين يوم يقداس بزح نقر سبست محركو نعالم كالاشنا خات أميته زيادة آفرا يكون لكم هوت حد ساريا جيزينا قلبتان جنزلنا أبقبو معلا نوكلو